ብጣዕሚ ሓያል ዝናብ ይዘንበሉ ኣብ ዝነበረ ምሸት፣ ፌርናንዶ ኣብ ሓደ ጽላል ደው ኢሉ ሽጋራ ይልኩስ። ግን ኣብ ኣፉ ከየእተያ ሓንቲ ቀልጢፋ እትሓልፍ መኪና ማይ ትግጭዎ እሞ ምሉእ ሰውነቱ ይጥልቂ። ፌርናንዴዝ ነታ ዝተሃለኸት ሽጋራ ተናዲዱ ጠጠው ኢሉ ይጥምታ እሞ ተሃሊኻ ስለ ዝነበረት ይድርብያ። እታ ሽጋራ እናተንሳፈፈት ምስቲ ውሕጅ እናኸደት ትጸንሕ። ፌርናንዴዝ እውን ሃንደበት ተገዲሱ ነታ ሽጋራ እናሰዓባ ይኸይድ። ንዝተወሰነ ሰከንዳት እናተኸታተላ ድሕሪ ምጽናሕ፣ እታ ሽጋራ ምስቲ ውሕጅ ወሪዳ ናብ ቢንቶ ትኣቲ። ፌርናንዴዝ ካብታ ሽጋራ ዓይኑ ኣልዒሉ ቅንዕ ኢሉ ክጥምት እንከሎ፣ ኣብ ቅድሚኡ ኣብታ ሃገር ካብቶም ፍሉጣት ዝበሃሉ ዓበይቲ ባንክታት ሓደ እዩ እኒሀ። ቅድሚ ሕጂ ሌባ ደፊርዎ ንዘይፈልጥ ባንክ ንኽዘርፍ እውን ንምእማኑ ዝኸብድ ትልሚ የዳሊ። ንዝተወሰኑ ሰከንዳት ጠጠው ኢሉ ድሕሪ ምጽናሕ፣ እናጎየ ምስቲ ውሕጅ ይኸይድ እሞ፣ ካብቲ ባንክ ብዙሕ ከይረሓቐ ናይታ ከተማ ምሉእ ማይ ዝወጸሉ ቢንቶ ከም ዘሎ የስተውዕል። መጀመርያ ነቲ ማይ ዝወጸሉ ቢንቶ እናጠመተ ምስ ጸንሐ፣ ተገምጢሉ ነቲ ባንክ ይጥምቶ። ኣብዛ ሰዓት እዚኣ እያ ፌርናንዶ ህይወቱ ምሉእ ንምሉእ እትቕይር ሓሳብ ዝመጸቶ። ኣብታ ትቕጽል ምሸት ንዓርኩ ማርዮ ሒዝዎ ናብታ ቦታ ይመጽእ። ኣብቲ ክፋል እታ ከተማ ለይቲ ዋላ ሓደ ዝንቀሳቐስ ሰብ ስለ ዘይነበረ፣ እንከይተጨነቑ ሜትሮ ሒዞም ናብታ ጉድጓድ ይቐርቡ እሞ፣ ጥልቀታ ንምልካዕ ናብ ውሽጢ የእትይዎ። ደሓር እውን ኣብቲ ዝሓለፈ መዓልቲ ናብ ዝረኸቦ ናብቲ ቢንቶ ይኣቱ እሞ፣ እታ ጉድጓድ ክንደየናይ ዝኣክል ቁመት ከም ዘለዋ ይፈልጥ። ብደንቢ ገይሮም ምስ ረኣይዎ እውን፣ እታ ቢንቶ ካብቲ ዋና ባንኪ 18 ሜትሮ ጥራይ ከም ትርሕቕን ጉድጓድ ኩዒቶም ናብቲ ካዝና ክበጽሑ ከም ዝኽእሉን ይፈልጡ። ድሕሪኡ ክልቲኦም ንገዝኦም ይምለሱ እሞ፣ ምስ ዱቢዩዛ ናብቲ ውሽጢ ባንኪ ከመይ ገይሮም በዓቲ ክኹዕቱ ከም ዝኽእሉ ምምርማር ይጅምሩ። ግን እዚ ንኽገብሩ ብግምት ክኹዕትዎ ኣይኽእሉን። ናይ ግድን ካብቲ ቢንቶ ናብታ ባንኪ ዘሎ ርሕቐት ብደንቢ ክፈልጥዎ እኒአዎም። እቲ ርሕቐት ማዕርኡ ኣርቂቖም ንምፍላጥ ግን ሜትሮ ኮነ መስመርያ ሒዞም ክኸዱ ኣይኽእሉን። ምኽንያቱ ብቐሊሉ እዮም ክኽሸፉ። ንመዓልታት እናሓሰብሉ ድሕሪ ምጽናሕ እውን፣ ማርዮ ንዲባዛ ኣብ ሳይክሉ ለኪዑ ምልክት ንኽገብረላን እናሽከርከረ ንሰን እናቖጸረ ክንደየናይ ዝኣክል ርሕቐት ከም ዝተጓዓዘ ንኽፈልጥ ይነግሮ። ዲባዛ እውን ከም ዝተባህሎ ምልክት ምስ ገበረ፣ ታራ ዝሓልፍሎ ሰብ መሲሉ፣ ካብታ ቢንቶ ናብታ ጉድጓድ ክንደየናይ ዝኣክል ርሕቐት ከም ዘሎ ተጠንቂቑ ይልክዕ። ከምዚ ገይሮም እውን ብቐሊሉ ካብታ ቢንቶ ናብታ ኣፍደገ ባንኪ ክንደየናይ ዝኣክል ርሕቐት ከም ዘሎ ብቐሊሉ ይፈልጡ። ኣብቲ ዝቕጽል መዓልቲ፣ ፌርናንዶ ናብ ናይ ትምህርቲ ዘመኑ ተመሊሱ፣ እቲ ዲቢዛ ብሳይክሉ ዝለክዖ ርሕቐትን ባዕሉ ብሜትሮ ዝለክዖ 18 ሜትሮ ዕምቆትን ኣራቢሑ፣ ናይታ ካዝና ትኽክለኛ ቦታ ክፈልጥ እኒሄዎ። ሕዚ ብደንቢ ዝተጻረየን ንጹርን ሓበሬታ እኒሄዎም። ግን እቲ ባንክ ኣበይ ከም ዘሎ እምበር፣ እታ ካዝና ኣበየናይ ክፍሊ ከም ዘላ ብደንቢ ገና ስለ ዘየጻረዩ፣ ገና ክእልሽዋ ነይርዎም። እዚ ችግር እዚ ንምፍታሕ እውን ፌርናንዶ ኣብቲ ዝቕጽል መዓልቲ ካሜራ ሓቢኡ ከም ታራ ዓሚል መሲሉ ናብቲ ባንኪ ይኣቲ። ኣብ ውሽጢ ምስ ኣተየ፣ እታ ተሓቢኣ ነበረት ካሜራ ካብ ጅብኡ ኣውጺኡ፣ እተን ናይ ድሕንነት ካሜራታት ኣበይ ከም ዘለዋን እቶም ሰራሕተኛታት መኣዝ መኣዝ ናበይ ናበይ ከም ዝንቀሳቐሱን ይፈልጥ። ኣብ ሓደ ቦታ ኮፍ ኢሉ ቁሩብ ምስ ተረጋግዐ፣ ማንም ሰብ ከም ዘይርእየሎ ርግጸኛ ይኸውን። ደጊሙ እታ ካሜራ የውጽኣ እሞ ተወሰኽቲ ፎቶታት እናልዓለ ይጸንሕ። ግን ፎቶ ምልዓል ወዲኡ ክኸይድ እናተዳለየ እንከሎ፣ ሓደ ሰራሕተኛ ይርእዮ እሞ ተጠራጢርዎ ስለ ዝነበረ፣ ንኽምርምርዎ ናብ ሓደ ክፍሊ ሒዞሞ ይኸዱ። ኣብቲ ናይ ምርመራ ክፍሊ ብደንቢ ገይሮም ዋላ ይፈትሽዎ ደኣ እምበር፣ እዞም ሓለይቲ ንፌርናንዶ ምንም ክረኽብሉ ኣይከኣሉን። ምኽንያቱ ፌርናንዶ ንኡ ሒዞሞ ዝመጽሉ ነበሩ ሰዓት ካብታ ካሜራ እታ ሚሞሪ ኣውጺእዋ እዩ። ለካ ፌርናንዶ ኮነ ኢሉ እዩ ብዞም ፖላዊስ ተታሒዝኒ። ምኽንያቱ ናብ ውሽጢ እቲ ባንኪ ንኽኣትን እታ ካዝና ኣበይ ወገን ከም ዘላ ብደንቢ ገይሩ ንኽፈልጥን ዝነበረቶ ሓንቲ ዕድል ንሳ ጥራሕ እያ። ናብቲ ዝምርመረሉ ነበረ ክፍሊ ክኣቲ እንከሎን እናወጸን እቲ ኣንጎሎታትን እቲ ጥልቀትን ብደንቢ ገይሩ ብሕልንኡ ይቐርጾ እሞ፣ ገዛ ምስ ተመለሰ በቲ ዘልዓሎ ፎቶታት ተጠቒሙ ኣብቲ ባንክ ስርሖም ክጅምሩ እንከለዉ ንኽንቀሳቐሱ ዝሕግዞም ካርታ ይስእል። ግን ከምቲ ፌርናንዶ ዝረኣዮ፣ እታ ካዝና ዝተቐመጠላ ክፍሊ ሓያልን ተሪርን መንደቕ ስለ ዝተደገፈት ናብኣ ክኣትዩ ኣይኽእሉን። ስለዚ እውን እቲ ጉድጓድ ክኹዕቱ እንከለዉ ናብታ ካዝና ዘይኮነስ ኣብ ጥቓኣ ናብ ዘላ ናይ ድሕንነት ክፍሊ ክኹዕትዎ እኒሄዎም። ፕላኖም ብደንቢ ገይሮም ሓሲቦም ምስ ኣዳለዩ ስርሖም ይጅምሩ። ሓደ ግሩፕ ናብቲ ውሽጢ ቢንቶ ይኣቱ እሞ ዓንተቦ ብዝገደፍዋ ምልክት ናብቲ ባንክ ዝወስዶም በዓቲ ምኹዓት ይጅምሩ። እቶም ሓደ ግሩፕ ድማ ኣብ ገዛ ኮይኖም ምስ ፌርናንዶ እታ ካዝና ከመይ ገይሮም ብፍጥነት ክኸፍትዋ ከም ዝኽእሉ እናተማኸሩ ይጸንሑ። ዲባዛ ነታ ካዝና ንምኽፋት ዘድልዮም መሳርሕታት ሒዞም ንኽኣትዩ ይነግሮም። ፌርናንዶ እውን እቲ ትኽክለኛ ችግር እታ ዓባይ ካዝና ኣይኮነትን፣ ንሳ ኣብ ውሽጢ 2 ደቂቓ ክንከፍታ ንኽእል ኢና። እቶ ውሽጢ ኣቲኻ ዘሎ ደቀቕቲ ካዝናታት ግን ንምኽፋቱ ሰዓታት እዩ ክወስደና። እሱ ዝኣክል ግዜ እውን የብልናን። እንታይ ተገበርና ይሐይሽ ኢሉ ይሓቶም። ማርዮ እውን ንምንታይ ናብቲ ባንኪ ኣብ ሰንበት ዘይንኣቲ? እቶም ሰራሕተኛታት ስለ ዘይህልዩ ናብ ውሽጢ ንኽንኣቲ ዝበዝሐ ግዜ ከድልየና ኢሉ ሓሳብ የምጽእ። ፌርናንዶ ግን እቲ ሓሳብ ኣይፈትዮን። ኣብቲ ውሽጢ ባንኪ ዝበዝሐ ግዜ ብዘሕለፉ ዝበለጸ ናብ ሓደጋ እናኣተዉ እዮም ክኸዱ። እታ ምሸት ንሳ እውን ኩላቶም ብዛዕባ እተን ካዝናታት ንኸጽንዑ ነጊርዎም እቲ ኣኼባ ይውዳእ። ኣብቲ ዝቕጽል መዓልቲ ማርዮ ኣብ ውሽጢ እቲ ባንኪ ካዝና ክካረ ዝደለየ ሃብታም ሰብኣይ መሲሉ ናብ ውሽጢ እቲ ካዝና ይርኢ እሞ እተን ቁልፍታት እንታይ ዓይነት ምዃነንን ከመይ ገይሩ ክኸፍተን ከም ዝኽእልን ፈሊጡ ይወጽእ። እዚ ናይ ግዜ ችግር እዚ ንምፍታሕ እውን ሰባስቲያን እተን መፍትሓት ንሰን ብቐሊሉ ክትከፍተሎም እትኽእል ማሽን ይምህዝ። ንሳቶም ብጣዕሚ እዮም ተሓጒሶም ነይሮም። እቶም ጉድጓድ ዝኹዕቱ ኣለዉ ሓደ ግሩፕ ግን ሕጉሳት ኣይነበሩን። ምኽንያቱ ብጣዕሚ ምዕቡልን ናበይ ከም ዝኸዱ ኣለዉ ክነግሮም ዝኽእል መሳርሒ እንተዘይሃልይዎም ከምቲ ኣብ ካርታ ዝሰኣልዎ ናብታ ካዝና ቀጥ ዝበለ ጉድጓድ ክኹዕትዎ ይኽእሉን። ማርዮ ናይ ማይ ስኳድራ ተጠቒሞም ንውሽጢ ንክኹዕቱ ሓሳብ የምጽእ። ፌርናንዶ ግን ካብ ሰበይቱ ሓቢእወን ዝነበራ ቁሩብተይ ቅርሺ ቅድሚ ነዊሕ ግዜ ስለ ዝጠፍአኦ መግዝኢ ዝኸውን ምንም ሰልዲ ኣይነበሮን። እንታይ ክገብሩ ከም ዘለዎም እናሓሰቡ እንከለዉ ግን ሰባስቲያን ሓንቲ ፍልይ ዝበለት ሓሳብ ሒዙ ይመጽእ። ትራይፖድ ጠጠው የብል እሞ ኣብ ልዕሊኣ ሌዘር ስቲክ የጣብቐላ። ከምዚ ገይሮም እውን እንከይተጨነቑ ብቐጥ ዝበለ መስመር ከም ዝኹዕቱ ኣለዉ ዘረጋግጸሎም ማሽን ይምህዙ። ከምዚ ኢሎም እውን ን3 መዓልትን ክልተ ለይትን ምስ ኳዓቱ እታ ዝኳዓትዋ ጉድጓድ ናብታ ካዝና ንኽትበጽሕ 8 ሜትሮ ጥራሕ ይቐርይዋ። ኣብዛ ሰዓት እዚኣ ግን ፌርናንዴዝ ዝረስዕዎ ሓደ ዓብዪ ችግር ከም ዘሎ የስታውስ። እተን ኣብ ውሽጢ ዘለዋ ንእሽተይ ካዝናታት ክኸፍትሉ ዝኽእሉ ማሽን ኣዳልዮም እዮም። ግን እቲ ዓብዪ ብሓጭን ዝተሰርሐ ጠቕላሊ ካዝና ከመይ ገይሮም ከም ዝኸፍትዎ ምንም ኣይፈልጡን። በዚ ሓሳብ ብጣዕሚ ተጨኒቑን ደኺሙን ዝነበረ ፌርናንዴዝ ንኽረጋጋዕ ናብ ሰበይቱ ይኸይድ። ሰበይቱ ኣብ ጎኒ ደቂሳ ክተረጋግዖን ክተተኣማምኖን እናሞከረት እውን ሓንቲ ፍልይ ዝበለት ሓሳብ ሸዓ ትመጸሉ። ደቂቓ ከየጥፍአ እውን እናጎየ ናብ ማርዮ ይኸይድ እሞ እታ ዝመጸሉ ፍልይ ዝበለት ሓሳብ የማኽሮ። እቲ ዓብዪ ሓጭን ማዕጾ ካዝና ከመይ ጌርና ከም ንኸፍቶ ክሳብ ሕዚ ምንም መንገዲ ኣይፈለጥናን። ስለዚ እውን እቶም ሰራሕተኛታት ኣብቲ ባንክ ኣብ ዘለውሉ ሰዓት ናብ ውሽጢ ክንኣቲ እኒና ማለት እዩ። ምኽንያቱ እሳቶም ተሃልዮም እቲ ካዝና ኩሉ ግዜ ምስ ተኸፈተ እዩ። ግን እዚ ምግባር ቀሊል ስለ ዘይነበረ ናይቶም ወሰንቲ ሰራሕተኛታት ትኹረት ንምስራቕ ናብቲ ውሽጢ ባንኪ እቶም ፍርቂ ከኣትዮም፣ እቶም ዝተረፉ ፍርቂ ድማ ብቲ ውሽጢ በዓቲ ገይሮም ናብታ ካዝና ይኣትዩ እሞ ኣብኡ ዘሎ ኩሉ ቅርሽታት ሒዞም ምስ ወጹ እቶም ብላዕሊ ዘለዉ እውን ምስኦም የምልጡ። ፌርናንዴዝ ሓሳቡ ብደንቢ ገይሩ ኣረዲኡ ምስ ወድአ ማርዮ ክሓስበሉ ግዜ ከይወሰደ ተሰማሚዑ ፍቓደኛ ይኸውን። ስራሕ ዝጀመሩሉ መዓልቲ እውን ጋዛን ማርዮን ናይ ጻውዕቶም ዓሸራ ንኸይፍለጥ ኣሚር ይገብሩሉ እሞ ናይ ቆልዑት መጫወቲ ሽጉጥ ሒዞም ናብቲ ውሽጢ ባንኪ ታራ ዘረፍቲ መሲሎም ይኣትዩ። ኣብ ውሽጢ ሓንቲ ደቂቓ እውን ነቲ ባንኪ ሙሉእ ንሙሉእ ይቆጻጸርዎ። ግን ኮነ ኢሎም ናይቲ ባንኪ ሓላዊ ኣብቲ ናይ ድሕንነት ክፍሊ ኮፍ ኢሉ ሱቕ ኢሎም ይርእይዎ። እቲ ጋርድ እውን እቲ ባንኪ ከም ዝዝረፍሎም ምስ ረአየ ከምቲ ንሶም ዝሓሰብዎ ቀልጢፉ ናብ ፖላዊስ ይድውል። እቶም ዘረፍቲ እዚ ዋርድያ ናብ ፖሊስ ከም ዝደወለ ምስ ፈለጡ ምንም ኣይተናደዱን። ኣብ ክንዲኡ ብጣዕሚ ተሓጒሶም ትሕት ብዝበለ ድምጺ ሞባይሉ ንኽህቦም ይነግርዎ። ሽጉጡ መንጢሎም እውን ዝነበራ ኩሉ ጠያይቲ ምስ ኣርገፍዎ መሊሶም እታ ሽጉጥ ይህብዎ። ኣብዚ ሰዓት እዚ ናይታ ከተማ ኣለዉ ዝበሃሉ ፍሉይ ሓይልን ፖላዊስን ነቲ ባንኪ ከቢቦም እዮም እኔዉ። ግን እቶም ሰረቕቲ ኣብ ውሽጢ ተረጋጊዖም ስርሖም ይሰርሑ። እቶም ፖላዊስ ብድሕሪት ንኸየዘንግዕዎም እቲ ማዕጾ ብነዊሕ ሸንሸለት ቁልፊ ገይሮም ይቕልፍዎ እሞ ብቕድሚት ይወጹ። ነቲ ጋርዲ ቀልጢፎም ካብቲ ባንኪ ምስ ኣባረርዎ እቶም ፖላዊስ ብተግባሮም ብጣዕሚ ይግረሙ። እቲ ማዕጾ ምስ ተዓጽየ ግን ኣብ ናይ ደቂ ሰብ ታሪኽ እቲ ዝበለጸ ናይ ባንኪ ዘረፋ ፕላን ስራሕ ይጅምር። መጀመርያ ኣብቲ ቀዳማይን ካልኣይን ደብሪ ዝነበሩ ሰራሕተኛታትን ዓማዊልን ይቆጻጸርዎም። ቀጺሎም ናብቲ ካዝና ዘለህሉ ናይ ድሕንነት ክፍሊ ኣትዩ እሞ ሓንቲ ናይ ማህደር ኣርማድዮ ቀስ ኣቢሎም እንትደፍኡ እቲ ንመዓልታት ክኳዓት ዝቐነየ ጉድጓድ መጠረሽኡ ንሪኦ። እቶም ናኳዓቱ ዝቐነዩ ኣዕሩኽቱ ናብቲ ውሽጢ ባንኪ ምስ ኣተዩ ኣብ ሓንቲ ለይቲ ህይወቶም ናይ ምቕያር ሕልሚ ናብ ጋህዲ ዝቕይሩሉ ሰዓት ይኣክል። ብደገ ኩነታት እቲ ባንኪ ብኹሉ ሚድያታት ይንገር ስለ ዝነበረ ብዙሕ ሰብ ንኽርኢ ናብቲ ባንኪ ይእከብ። ኣብቲ ሰዓት እውን ሚጌል ዝተባህለ ምስ ሰረቕትን ገበነኛታትን ብምድርዳር ዝፍለጥ ፖሊስ ይመጽእ። ዋርድያ ናይቲ ባንኪ ሞባይሉ ከም ዝመንጠልዎ ምስ ነገሮም እውን ሚጌል ናብታ ስልኪ ይድውል እሞ ነቶም ሰረቕቲ ምስ ረኸቦም ንኽዘራረቦምን ክደራደሮምን ድሉው ምዃኑ ይነግሮም። ግን ሚጌል ዘረብኡ ከይወድአ ማርዮ የቋርጾ። ለካ እዞም ሰረቕቲ ሚጌል ናብኡ ከም ዝመጽእ ርግጸኛታት እዮም ነይሮም። ንሱ ብዘምጾም ናይ ድርድር ሓሳባት ፕላኖም ንኸይፋረሶም እውን ብደንቢ ገይሮም እዮም ተዳልዮም። ንሱ ዝጸሓፎ መጽሓፍ ኣንቢቦም ዝነበሮም ውሱናት ቅርሺ እውን ናብ ናይ ትወና ክላስ ኣትዮም ንሚጌል ከደናግሩ ኩሉ ምድላዋት እዮም ገይሮም። ካሊእ ይትረፍ ማርዮ ኣብ ቅድሚ ምስትያት ደው ኢሉ ኣብቲ ባንኪ ዘረፋ መዓልቲ ዝዛረቦም ቃላት እናተላመደ እዩ ቀንዩ። እዚ ዝገብረሉ ዘሎ ምኽንያት እቶም ኣብ ታሕቲ ዘለዉ ብጾቱ ነተን ካዝናታት ንምኽፋት እኹል ግዜ ንኽህልዮም እዩ። በቲ ወገን ኣብ ውሽጢ እቲ ካዝና ፌርናንዶን ኣዕሩኽቱን እታ ማሽኖም ኣጋጢሞም ናብተን ካዝናታት ምስባር ይኣትዩ። እታ ካዝና መኽፈቲት ማሽን እናሓገዘቶም ናይ መጀመርያ ካዝንኦም ይኸፍቱ እሞ ፌርናንዲዝ ከፊቱ ክሪኦ እንከሎ ምንም ኣይነበራን። ግን ንፌርናንዶ ምንም ኣይሕዘኖን። ብታሕጓስ ናብታ ካልኣይቲ ካዝና ይኸይድ እሞ ኣብኣ ብጣዕሚ ብዙሕ መጠን ቅርሺ ይረክብ። ፌርናንዶዝ እቲ ቅርሺ ብምርኣዩ ታሕጓሱ እናገለጸ እንከሎ እታ ሳልሰይቲ ካዝና ከፍታ እንከሎ ብላስቲክ ዝተዓሸገ ብዙሕ መጠን ሓሽሽ ይረክብ። ግን ከምዚ ዓይነት ነገር ሒዙ ክኸይድ ስለ ዘይደለየ ቀልጢፉ ናብ ነበረታ ይመልሳ። ግን ብዙሕ ወርቅን ቅርሽን ኣልማዝን ዝሓዙ ኣማኢት ካዝናታት እዮም ዝረኽቡ። ኣብዚ ሰዓት እዚ እዞም ፖላዊስ ምንም ዓይነት ስራሕ ከይሰርሑ ከቢቦም እዮም ዝጽበዩ ነይሮም። እዞም ፖላዊስ ርግጸኛታት ዝኾኑሉ ሓደ ነገር ተሃልዩ እዞም ሊያው ታራ ስነ ስርዓት ዘይብሎም ሰረቕቲ ምዃኖምን ብቐሊሉ ከም ዝሕዝዎምን እዩ። ስለ ዝኾነ እውን ሚጌል ብተደጋጋሚ እናደወለ ነቲ ባንኪ ሃመማ ከም ዘይተምልጥ ገይሮም ከም ዝኸበብዎን ኢዶም ምሃብ ዝሐሸ መማረፂኦምን ከም ዝኾነ ይነግሮም። ኣብ ተመሳሳሊ ሰዓት ብዙሓት ኮማንዶታት ናብ ልዕሊ እቲ ባንኪ ንኽድይቡን ቀስ ኢሎም ናብ ውሽጢ ንኽኣትዉን ይእዝዝዎም። ግን ንዞም ሰረቕቲ ልዕሊ መጠን እዮም ንዒቖምዎም ነይሮም። እቶም ኣብ ውሽጢ ነበሩ ሰረቕቲ ነቶም ፖላዊስ ብላዕሊ ክኸዱ ይሰምዕዎም እሞ ንሚጌል እንድሕር ደኣ ቀልጢፎም ዘይወሪዶም ሰራሕተኛታት እቲ ባንኪ ምቕታል ከም ዝጅምሩ ነጊሮም የፈራርሕዎ። ሚጌል እዚ ምስ ሰምዐ እቶም ኣብ ልዕሊ ባንኪ ነበሩ ፖላዊስ ንድሕሪት ንኽምለሱ ክእዝዞም ይግደድ። እቶም ፖላዊስ ካብቲ ባንኪ ወሪዶም እናኸዱ ምስ ረአየ ማርዮ ንሚጌል ናብቲ ውሽጢ ባንኪ ንዓሞ ገጽ ንገጽ እናተረኣኣና ንደራደር ኢሉ ይጽውዖ። ሚጌል ንድሕንነቶም ኣብ ውሽጢ ነበሩ ሰባት ኢሉ እንከይሓሰበሉ ይስማዕማዕ። ግን እቶም ሊያው ንሰዓታት ዋላ ተጸብዮምዎ ሚጌል ገና ኣይመጸን። ንሱ ምድንጓዩ ንዕኦም ብጣዕሚ ጽቡቕ ነገር እዩ ነይሩ። ግን ትኽክለኛ ፕላኖም ንኸይክሸፍ ከም ዝተናደዱ መሲሎም ንሚጌል ይድውልሉ እሞ ንምንታይ ከም ዘይመጸ ይሓትዎ። ድሕሪ ዝተወሰኑ ሰዓታት ብናይ ከተማ ፖሊስ ኣዛዚ ከምቲ ዝተሓተቶ ናብቲ ቦታ ይመጽእ። ብስልኪ ክራኸቦ እንከሎ እውን ማርዮ ግዜ ከየጥፍአ ነቲ ኣዛዚ ምጽራፍ ይጅምር። ማርዮ ኩሉ ኣዳልይዎ ነበረ ጸርፍታት ተጻሪፉ ምስ ወድአ ክረኽቦ ዝደሊ ጠበቓ ከም ዘለዎን እንድሕር ደኣ ጠበቕኡ ኣራኺቦሞ ካብቲ ባንኪ ንማንም ሰብ ከይጎድአ ኢዱ ከም ዝህብን ይነግሮም። ማርዮ ናይ ጠበቓይ ስልኪ ቁጽሪ ኢሉ ንሚጌል ዝኾነ ስልኪ ይሰደሉ እሞ ክድውሉ እንከለዉ ባዕሉ ማርዮ የልዕሎ እሞ ኣብ ናይ ማናጀር ወንበር ኮፍ ኢሉ እቲ ሸፊንዎ ነበረ ጨርቂ ቀሊዑ ጠበቓ መሲሉ ኸዓ ግዜ ንምጥፋእ ምስቶም ፖላዊስ ይዛረብ። ኣብዚ ሰዓት እዚ ግን ሓደ ሰራሕተኛ ኣብ መሬት ደቂሱ ይጸንሕ እሞ የማናይ ኢዱ ሓፍ ኣቢሉ ክውድኦ ዘለዎ ብጣዕሚ ህጹጽ ውራይ ከም ዘለዎ ይነግሮም። እቶም ሰረቕቲ እንታይ ክብል ከም ዝደለየ ስለ ዝተረድኦም ተሲኡ ናብታ ጥቕኡ ነበረት ተኽሊ ከይዱ ንኽሸን ይነግርዎ። ግን ኣብ ጥቕኡ ካሊእ ሌባ ደው ኢሉ ስለ ዝነበረ ብጣዕሚ እዩ ሓፊሩ። ንሽዑ ከይደንጉየ ናብቶ ደቂሱሉ ነበረ ቦታ ይምለስ። ግን ከዓ ምንም ደቓይቕ ከይጸንሐ ደጊሙ ኢዱ የልዕል እሞ ናብ ሽንቲ ቤት ንኽወስድዎ ይሓቶም። ግን ሕጂ ካብቲ ዝነበረሉ ተሲኦም ናብ ሽንቲ ቤት ንኽኸይድ ይፈቕድሉ። ኣብ ማእገሩ እቲ ሌባ ሽጉጡ እናወጣወጠ ክርኢ እንከሎ ብጣዕሚ እዩ ፈሪሑ ነይሩ። ኣብታ ሰዓት ንሳ ማርዮ ምስ ሚጌል ሓደ ሰብ ንኽሰደሉ እናተዘራረበ ስለ ዝነበረ እቲ ክሸይን ተሲኡ ነበረ ወዲ ካብቲ ባንኪ ኣውፂኡ ናብቶም ፖላዊስ ይሰዶ። ሚጌል እናጎየ ናብቲ ወዲ ይኸይድ እሞ ብዛዕባ ኣብቲ ውሽጢ ባንኪ ነበረ ኩነታት ክሓቶ ይሞክር። ግን እዚ ወዲ ልዕሊ መጠን ፈሪሑ ካብ ምንባሩ ዝተለዓለ ዋላ ሓንቲ ቃል ክዛረብ ኣይከኣለን። ንምንታይ ከም ዝኾነ እውን ኣይፈልጥን፣ ጥራይ ብምስጢራዊ መንገዲ ስርኡ ከለሮም ቀይሮም ኣለዉ። እቶም ሰረቕቲ ሓደ ግዳይ ቀልጢፎም ስለ ዝሰደዱ ሚጌል እንታይ ከም ዝፍጠርሎ ምንም ኣይተረድኦን። ኣብ ተመሳሳሊ ሰዓት እቲ ብርሕቐት ይከታተሎም ዝነበረ ስናይፐር እውን ዘይእመን ነገር ይርኢ። ብዝገርም ኩነታት እቶም ሊያው ንሓንቲ ሰበይቲ ኬክ ዘለዋ ሽምዓ ኣብሪሆም ክተጥፍኣ እናፈቐዱላ ነይሮም። ለካ ቅድሚ ፍርቂ ሰዓት ሓንቲ ዓባይ ሰበይቲ ሎማዓንቲ መበል 80 ዓመታ ምዃኑ እናተዛረበት ሰሚዖምዋ ነይሮም። ናይ ልደት መዓልታ ኣብ ከምዚ ዝበለ ኩነታት ዋላ ከየሕለፈቶ ክትሓልፍ ስለ ዘይደለይዋ እውን ነቶም ካልኦት ግዳያት ንኸጣቕዑ ብሽጉጦም እናፈራርሑ ናይ እንቋዕ ተወለድኪ ጽቡቕ ትምኒቶም ይገልጹላ። ድሓር እውን ብትሕትናን ፍቕርን ካብቲ ባንኪ ቀስ ኣቢሎም ኣውፂኦም ናብቶም ፖላዊስ ይሰድዋ። እዚ ዘይተጸብዮን ፍልይ ዝበለ ኩነታትን ኣብዚ ስራሕ በዓል ሞያ ንዝኾነ ሚጌል እንታይ ከም ዝፍጠርሎ ንምፍላጥ ኣመና ንኽችገር ይገብሮ። እዞም ሊያው ባህርኦም ካብቶም ካልኦት ሊያው ዝተፈለየ ምዃኑ ዋላ የስተውዕል ደኣ እምበር ንምንታይ ከም ዝኾነን እንታይ ከም ዝሓስብሎ እውን ብደንቢ ክርድኦ ኣይከኣለን። ቤዞና ማርዮ ኣብ ላዕሊ ብዙሕ ግዜ ገዝኡሎም ስለ ዝነበሩ ፌርናንዶ ምስ ዓርኩ ብታሕቲ ኮይኑ ኩለን ካዝናታት ግዜ ከየጥፍአ ይኸፍት። ግን ኣብታ ሰዓት ንሳ ዘይተጸበይዎ መሰናኽል ይገጥሞም። እታ ካዝናታት ንምኽፋት ዝጥቀሙላ ነበሩ ማሽን ንሰዓታት ብዘይ ምቁራጽ ትሰርሕ ስለ ዝነበረት ካብ ጥቕሚ ወጻኢ ቅድሚ ምዃና ንኸዝሕልዋ ጠጠው ከብሉ ይግደዱ። ኣብታ ሰከንድ ንሳ ግን ናይዞም ኩሎም ሰረቕቲ ሰዓት ሃንደበት ኣላርም ምውቃዕ ይጅምር። ካብቲ ባንክ ንኸምልጡ ተቋጺሮምሉ ነበሩ ሰዓት ኣኺልኒ። ግን ሕጂ እውን ዘይከፈትወን ብዙሓት ደቀቕቲ ካዝናታት እየን እኒዋ። እዚ ኩሉ መከራ ኣሕሊፎም፣ እዚ ኩሉ ቅርሺ ሓዲጎሞ ክኸዱ ይደለዩን። ግን ፌርናንዴዝ ስስዐ የጥቅዖን። እቱ ዘይተኸፈተ ካዝናታት ምንጫሩ ዝሓዝናዮ ይኣኽለና ኢሉ ኣብቲ ባንክ ንዝነበሩ ኩሎም ዘረፍቲ ከምቲ ዝሓሰብዎ ንኸምልጡ ክዳለዩ ይነግሮም። እቲ መልእኽቲ ምስ ተቐበሉ እቶም ኣብ ላዕሊ ነበሩ ሰረቕቲ ንሶም ሰራሕተኛታትን ዓማዊልን ንኸይንቀሳቐሱ ብሽጉጦም የፈራርሕዎም። እቶም ብታሕቲ ዝነበሩ ሰረቕቲ እውን እቲ ካብ ካዝና ዘውፅዎ ቅርሽን ወርቅን ካልኦት ክባራት ንብረታትን እናጠርነፉ ይጸንሑ። ሰለስተ ሰረቕቲ ናብቲ ዝኣተዩሉ በዓቲ ተመሊሶም ይኣትዩ እሞ እቲ ቅርሺ ዝሓዘ ሻንጣታት ሸተት እናበሉ ናብቲ ቢንቶ ይሰድዎ። እቶም ኣብ ውሽጢ ቢንቶ ነበሩ ክልተ ሰረቕቲ እውን እቲ ቅርሺ እናተቐበሉ ናብ ናእሸይ ጀልባ ይሰቕልዎ። ኣብታ ጉድጓድ ዝኣትዩ ናይ መጠረሻ ክልተ ሰባት እቲ ቦታ ናይ ምጽርራይን እታ ዝኣተዩላ ጉድጓድ ናይ ምሕባእን ስራሕ ነይርዎም። ካብቲ ባንኪ ከትሕዞም ዝኽእል ኩሉ ዓይነት ኣስር ምስ ኣጽረዩ እታ መጀመርያ ዘንቀሳቐስዋ ኣርማድዮ ናብታ ነበረታ ይምልስዋ እሞ እታ ዝኣተዩላ ጉድጓድ ትሽፈን። እቶም ኣብ ደገ ነበሩ ፖላዊስ ግን ካብቶም ሰረቕቲ ዝሰምዕዎ ድምፂ ኮነ መልእኽቲ ስለ ዘይነበረ ብጣዕሚ ይጭነቑ። ናብቲ ውሽጢ ባንኪ ብሓይሊ ንምእታይ እንትዳለዩ እውን ናይቶም ፖላዊስ ኣዛዚ ተጠራጢሩ ስለ ዝነበረ ናይቲ ቢንቶ ጠቕላላ ማይ ዝወፀሉ ኣፍ ደገ ዝሕልዩ ጋርድታት ይሰድድ። ኣብቲ ባንኪ ግን ፌርናንዶ ቅድሚ ምውፅኡ ዝገበሮም ነገራት ንኽንርኢ ዕድል ንረክብ። ኣብ ውሽጢ እቲ ካዝና ቀያሕ መንዲል የንጽፍ እሞ ኣብቲ ዘረፋ ዝተጠቐሙለን ሽጉጣት ብስነ ስርዓት የቕምጠን። ኣብ መጠረሻ እውን እታ ዘዳለይዋ ወረቐት ብፕላስተር ገይሩ ኣብቲ መንደቕ ይልጥፋ እሞ እናጎየ ይወፅእ። እዚ ዝገብርሎ ግን እቶም ፖላዊስ ንምትላል ዘይኮነስ እንድሕር ደኣ ተታሒዞም እቶም ዝተጠቐምሎም መሳርሕታት ትኽክለኛ መሳርሕታት ከም ዘይነበሩ ሪኦም ፍርዶም ንምቅላል እዩ። ስርሖም ምስ ወድኡ እውን ናብ ጃልቦኦም ምስቲ ዝሰረቕዎ ቅርሺ ተሰቒሎም ካብቲ ባንኪ የምልጡ። እቶም ፖላዊስ ሓይሊ ተጠቒሞም ናብቲ ውሽጢ ባንኪ ክኣትዩ እንከለዉ ማንም ዘራፊ ኣይረኸቡን። ኣብ ውሽጢ ዝጸንሖም እቶም ተዓፊኖም ዝነበሩ ሰራሕተኛታትን ናይ ባንኪ ዓማዊልን ጥራሕ እዮም። ኣብቲ ባንኪ ዝርከቡ ሕድሕድ ክፍልታት ብደንቢ ገይሮም ዋላ ተፈተሹ ዋላ ሓደ ሰራቂ ክረኽቡ ኣይከኣሉን። ሚጌል ኣብቲ ጽሩይ ክፍልታት ውድቕዳቕ ሓመድን ናይ መንደቕ ንቃልን ምስ ረአየ እቶም ሰረቕቲ በቲ ባንኪ ከም ዘምለጡ ርግጸኛ ይኸውን። ንሓደ ፖሊስ ጸዊዑ ብሓደ ንተርማድዮ ክደፍእዎ እንከለዉ እቲ ሚጌልን ኣዕሩኽቱን ዝኹዕትዎ ዝቐነዩ ጉድጓድ ይርእይዎ። ግን ሚጌል እዚ ብምርኣዩ ምንም ኣይሓረቐን። ምኽንያቱ ንፌርናንደዝን ኣዕሩኽቱን ንኽሕዙ ብዙሓት ፍሉይ ሓይልታት ናብቲ ኣፍ ደገ ቢንቶ ሰዲዱ ነይሩ። ግን ንሱ ዘይተጸበዮን ዘይፈለጦ ነገር ፌርናንደዝን ኣዕሩኽቱን ናብቲ መውፅእ በዓቲ ዘይኮኑስ ብተጻራሪኡ እዮም ኣምሊጦም። ናብ ውሽጢ እታ ከተማ በቲ በዓትታት ገይሮም ጠሊቖም ይጓዓዙ። ብዙሕ ከይጸንሑ እውን ናብታ ዝሓሰብዋ ክፋል ቢንቶ ይበጽሑ እሞ እቶም ዝተረፉ መሳርሕቶም ኣብ መኪና ተሰቒሎም ንነዊሕ ግዜ ይጽበይዎም ከም ዝነበሩ ንርኢ። ናይታ መኪና ማዕጾ ከፊቱ ናብ ውሽጢ ይኣቲ። ብታሕቲ መኪና ናይቲ ቢንቶ መኽደን ዝነበረ ሓጭን የልዕሎ እሞ ፌርናንደዝን እቶም ካልኦት መሳርሕቱን እቲ ዝሰረቕዎ ቅርሽን ወርቅን ሒዞም ይወጹ። ኣብ ውሽጢ እታ መኪና ዝጸንሐ ማሽን ሓጊዝዎም እቲ ዝሰረቕዎ ወርቅታት እንከይተቸገሩ ናብ መኪና ይሰቕልዎ እሞ ካብታ ቢንቶ ጠቕሊሎም ምስ ወጹ ኣብኣ ከም ዘይነበሩ ከዲኖምዋ ናብ መኪናኦም ተሰቒሎም ካብቲ ቦታ ይርሕቁ። ድሕሪ ብዙሕ ጻዕሪ ናይ ዘረፋ ፕላኖም ተሳኺዕሎም እናረኣና እውን ፊልምና ይውዳእ። ፈቲኹምዎ ትኮኑ ተስፋ ይገብር። ቻናልና ሓደሽቲ ኮይንኩም ሳብስክራይብ፣ እዚ ቪድዮ ድማ ላይክ ኢልኩም ሕለፉ። ደጊምና ክሳብ ንራኸብ ሰናይ ጻንሒት።